ህጹጽ ዋናው ዜና አወት ካሜዳ ትግራይ አብንት ጮን ሰሮን አሪዱ ዝነበረ ሰራዊት ብልጽግና ሎሚ በኃይልታት ምክልኻል ትግራይ ተጸፊዑ ድሕር ምጽርራግቡ ናብ ብዘት ገጹ ይሃድም ከም ዘሎ ምንጭታት ካብ ሓራ መሬት ትግራይ ሓቢሮም ወራር ሰራዊት ህግደፍነት ዝጽፋዕ ዝነበረ ሰራዊት ብልጽግና ብኸቢድ ብረት ደገፍ ክገብረሉ እኳን ተፈተነ ከድሕኖ ከም ዘይከኣለ ተፈሊጡ ኣብዚ እዋን እዚ እንትጮን ሰሮን ከባቢኡን ምሉእ ብምሉእ ኣብ ትሕቲ ምሉእ ምቁፅጻር ሓይልታት ምክልኻል ትግራይ ኣትዩ ሓራ ኮይኑ ኣሎ።